እዚ መደብ ሓንቲ ዓለም እዩ። ኣብዚ መደብ ብፍሉጥ ጸሓፋይ መምህር ኣማኑኤል ሳህለ ዝተጻሕፉ ጽሑፋት እናባኹም ነቕርበሉ ሰሙናዊ መደብ እዩ። ክቡራት ተኸታተልትና ነዚ መደብ ንምክትታል ወትሩ ሰንበት ናይ ንጎስ ሰዓት 11 ቅድሚ ቀትሪ ቆፀራኹም ምስ ሃርሞኒ ሜድያ ይኹን። ኣቕራቢ እዚ መደብ ንያት ሚካኤል ሰናይ ምክትታል። ተኣምራትን ምስጢራቱን ካልኣይ ክፋል። ኣብ ዩኒቨርስ እንተተመልከትና ኩሉ ብሕጊ እዩ ዝኸይድ። ኩሉ ፍጥረት ወይ መስርሕ ወይ ክስተት ነናቱ ተፈጥራዊ ሕጊ ኣለዎ። ብፋልላዊ መንገዲ ዝምራሕ የልቦን። ቃሕ ከም ዝበሎ ዝፍጠር ነገር የልቦን። እቲ ሕግታት ገሊኡ ክትርድኦ ቀሊል ክኸውን ከሎ ገሊኡ ግን እተሓላለኸ እዩ። ይኹን እምበር ካብቲ ሕጊ ገለ ምስ ዝጠሓስ ሕንፍሽፍሽ እዩ ዝፍጠር። ገለ ካብቲ ባህርያት ፈጣሪ ድማ ሕግን ስርዓትን ቀጻልነትን እምበር ሕንፍሽፍሽን ዕንወትን ኣይኮነን። ጥንታውያን ግብፃውያን ኣብ ኣምላኽን ኣብ ቀውስን እዮም ዝኣምኑ ዝነበሩ። ንኣምላኽ ከም ስርዓት ንጸረ ኣምላኽ ድማ ከም ቀውሲ ወይ ሕንፍሽፍሽ ገይሮም ይወስድዎ ነይሮም። ስለዚ ድማ እዮም ነቲ ወትሩ ዘስትዮምን ህይወት ዝህቦምን ዝነበረ ፈለግ ኒል ዘምልኽዎ ዝነበሩ። ፈለግ ኒል ክጠልቀሎም ከሎ ግን ቀውሲ ከም ዝነገሰ ገይሮም እዮም ዝሓስቡ ዝነበሩ። ፀሓይ ትማሊ ብምብራቕ በሪቓ ጽባሕ ድማ ብምዕራብ እንተትበርቕ ድሕሪ ጽባሕ ድማ ኣብ ሰማይ ኮይና ሽኾርተት ክትብል እንተትውዕል በየናይ መንገዲና መዓልታትና ሰሙናትናን ኣዋርሕናን ክንቆጽር ንኽእል? ኣብ ሰማይ ደው ኢላ እንተትቕንኸ ከም ቅጫ ኣይመሓረርና ዶ? እቲ ናይ ዩኒቨርስ ፈጣሪ እቲ ዘይፈልጥ ምንጪ እቲ ንኹሉ ነገራት ዘንቀሳቕስ ፈላማ ሓይሊ ንባዕሉ ሕጊ ስለ ዝኾነ ካብ ሕጊ ክወፅእ ኣይክእልን። ግን ከዓ ኩሉ ዝኽእል ስለ ዝኾነ ካብ ሕጊ ድማ ክወፅእ ይኽእል እዩ ምባል ይከኣል እዩ። በዚ መሰረት እዚ ወዲ ሰብ ኣብቲ ኩሉ ከኣልነትን ካብ ሕጊ ወፃእነትን ኣምላኽ ብምውካስ እዩ ኣብ ተኣምራት ዝኣምን ዘሎ ክንብል ንኽእል። ግን ድማ ብሕጊ ስነ መጎት እንተኸድና ፈጣሪ ካብ ሕጊ ክወፅእ ዝኽእል ካብ ኮነ ነብሱ ከኸጥፍኣ ይኽእል ዶ ዝብል ሕቶ ከለዓዕል ይኽእል። ግን ድማ ብሕጊ ስነ መጎት እንተኸድና ፈጣሪ ካብ ሕጊ ክወፅእ ዝኽእል ካብ ኮነ ንነብሱ ከኸጥፍኣ ይኽእል ዶ ዝብል ሕቶ ክለዓል ይኽእል። እቲ መልሲ ኣይፋሉን ምስ ዝኸውን እቲ ፈጣሪ ክእለት ይጎድሎ ኣሎ ማለት እዩ። እቲ መልሲ እወ ምስ ዝኸውን ድማ ሓደ መዓልቲ ፈጣሪ ካብ በዚ ዩኒቨርስ ክድምሰስ እዩ ማለት እዩ። ገለ ናይ ስነ መጎት ምሁራን ነዚ ንምምላስ ነቲ መጎት ኣብ ዝኸውን እምበር ኣብ ዘይከውን ነገር ኣይሰርሕን ይብሉ። ማለት ስነ መጎት ደረት ስለ ዘለዎ በቲ ክኸውን ዝኽእል ክሕሰብ ዝኽእል እዩ ዝሰርሕ ማለቶም እዩ። ዝኾነ ኮይኑ ነቲ ዘረባ ንምሕፃር ሓንቲ ሕቶ ኸነልዕል። ስለምንታይ ኣብ ፍጥረት ተኣምራት ኣድለየ? እቲ ተፈጥራዊ ሕግታት ዩኒቨርስ ስለምንታይ ንግዚኡ ክፈርስ ተደልዩ? ናይ ወዲ ሰብ ናብ ፈጣሪ ዘለዎ እምነትን ኣምልኾን ተጸጋዕነትን ኣብ ምፍራስ ሕግታት ዩኒቨርስ ዝምርኮስ እንተኾይኑ እዚስ ናይ ፈጣሪ ድኽመት እምበር ናቱ ሓይሊ ዘረጋግጽ ኣይመስለን። ብሓጺሩ እቲ ፈጣሪ ነቲ ባዕሉ ኣብ ፍጥረት ዝሰረጾ ተፈጥራዊ ሕግታት ብምስባር ሓይሉን ስልጣኑን ክርኢ ዝፍትን እንተኾይኑ ኣብዛ ዓለም ድማ ኣብ ደቂ ሰብ ብሓፈሻ ካብቶም ኣመንቲ እቶም ተጠራጠርቲ ወይ ብጌጋ ዝኣምኑ ይበዝሑ ስለ ዝኾኑ ነፍሲ ወከፍ ተጠራጣርን ጌጋ ኣተሓሳስባን ዘለዎ ሰብ ከም ዝኣምን ንምግባር እቲ ናይ ዩኒቨርስ ሕጊ ኩሉ ግዜ ክፈርስ ክነብር ማለት እዩ። እስከ ህዲ ኢልና ንሕሰብ። እቲ ንፀሓይን ንእንስሳታትን ማይን ህይወትን ፈጢሩ እንብሎ ሓይሊ ንምንታይ ስልጣኑ ንምግላጽን ንምርግጋጽን ነቲ ኣብ ፀሓይ ንእንስሳታት ማይን ህይወትን ዝቐረጸ ሕግታት ኣብ ገለ እተወሰነ ኩነታት ከፍርሶ ዝግደድ? ርእሰ ተኣማንነት ዘይብሉ ፍጡር እዩ ንሓደ ነገር ደጋጊሙ ክእምነካን ከርግጸካን ዝፍትን። እሞኸ ከምዚ ብምባልና ነቲ ፈጣሪ እንብሎ መለኮታዊ ሓይሊ ብኣተሓሳስባና ናብ ዝተሓተ ደረጃ ነውርዶ ኣየሎና ዶ? ንሓደ ሓኪም ኣሚንካ መጥባሕቲ ከካይደልካ ኣብቲ ናይ መጥባሕቲ ዓራት በጥ ትብል። ሓኪም ምዃኑ ስለ ዝኣመንካ ኢኻ ንናውቲ ከብድኻ ንኻራ ሓሊፍካ ሂብካዮ ዘለኻ። እቲ ሓኪም ግን ሓኪም ምዃኑ ንኽእምነካ ዝገበሮ ሽሕራዊ ነገር የልቦን። ምናልባት ሓኪም ምዃኑ ከእምነካ ኢሉ ብዙሕ ሓተፍተፍ እንተዝብል ወይ ሰርቲፊኬቱ ክርኤካ እንተዝፍትን እቲ ኣብኡ ዘሎካ እምነት ምጎደለ እምበር ኣይምወስኸን። ኣብቲ ተኣምራት ንብሎ ናይ ዩኒቨርሳላዊ ምስባር ሕጊ ክንርኢ እንከለና እቲ ምስባር ሕጊ ባዕሉ እውን ክፋል ባህሪ ናይቲ ሕጊ ዳ እምበር ናይ ዩኒቨርሳላዊ ሕጊ ዝጻረር ከም ዘይኮነ ክንዝክር ይግባእ። እቲ ሕጊ ዝሰብር ዘሎ ክስበር ስለ ዘለዎ ዳ እምበር ካልእ ምድራዊ ምኽንያት ስለ ዘለዎ ኣይኮነን። እምበኣር ንተኣምራት በዚ መንገዲ እዚ ክንሪኦ ከለና ፍሉይ ክስተት ዘይኮነስ ናይ ዩኒቨርሳላዊ ሕጊ ባህርን
መስርሕን ምዃኑ ንግንዘብ።